ሰላም፣ ከመይ ጸኒሕኩም ክቡራትን ፍትዋትን ተኸታተልቲ ዜናታት ናቲ ሚድያ? ነዚ ሰዓት ዘተኣኻኸብናዮ ምዕባለታትን እዋናዊ ዜናታትን ብዝርዝር ሒዝናልኩም ቀሪብናልኩም ኣለና። ንምክትታልኩም ብኽብሪ ንዕድም። ሳብስክራይብ፣ ላይክ፣ ሼር እንዳገበርኩም ስድራ ናቲ ሚድያ ብምዃን ኣብ ዘለኹምዎ እዋናዊ ዜናታትን ምዕባለታትን በብእዋኑ ክበጽሑኹም እዮም። ሰናይ ምክታል። ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ምስ ሻዕብያ ዝጀመርክዎ ርክብ የለን እዩ ክብል ኣፍሊጡ ኣሎ። ብኻሊእ ገጽ፣ ሻዕብያ ኣብ ዶባት ትግራይ ኣብ ልዕሊ ህዝቢ ከቢድ መጥቃዕቲ ከም ዝፈነወ ተሰሚዑ ኣሎ። ሚኒስቴር መንግስቲ ፌዴራል ኣብ ጉዳያት ትግራይ ርእይቶታቱን መርገጺ መንግስቲ ፌዴራል ብምሕላፍ ዝፍለጥ ትግራዋይ ዶክተር ኣብርሃም በላይ፣ ሓይልታት ጸጥታ ትግራይ ዶባት ክሕልዉ ኣይከኣሉን እዮም ክብል ኣዘራራቢ ክሲ ኣስሚዑ ኣሎ። ስምምዕነት ፕሪቶርያ ዓለም ለኻዊ ዶባት ናይ ምሕላው ሓላፍነት ናይ መንግስቲ ፌዴራል ምዃኑ ብግልጺ ኣቐሚጥዎ እዩ። ኣብ ዞባ ቀርኒ ኣፍሪካ ንዝህልዉ ዞባዊ ስግኣታትን ግጭትን የለናሉን ክብል ላዕለዋይ ኣመራርሓ ህወሓት ኣቶ ኣማኑኤል ኣሰፋ ገሊጹ። ምክትል ኣቦ ወንበር እቲ ጉባኤ ዘካየደ ጉጅለ ህወሓት ዝኾነ ኣቶ ኣማኑኤል ኣሰፋ ምስ መንግስቲ ኤርትራ ሚስጥራዊ ዝርርብ ከም ዘካየዱ ዝገልጽ ጸብጻባት ነጺግዎ ኣሎ። ኣይተ ኣማኑኤል ኣሰፋ እቲ ውድብ ምስ ሰበ ስልጣናት ኤርትራ ኣብ ዝርርብ ተጸሚዱ ኣሎ ዝብል ጸብጻባት ብምንጻግ፣ እቲ ዝበሃል ዘሎ ፍጹም ሓሶት እዩ ክብል ገሊጽዎ ኣሎ። ኣማኑኤል ኣብዚ ቀረባ እዋን ብዝተፈላለዩ ማዕኸናት ዜና መኮንናት TDF ምስ ሰበ ስልጣናት ኤርትራ ክዋስኡ ጸኒሖም፣ ምስ ፕሬዚደንት ኤርትራ ኢሳያስ ኣፈወርቂ ከይተረፈ ሚስጥራዊ ርክባት ኣብ ኣስመራ ኣካይዶም ዝብል ጸብጻባት ምላሽ ሂቡ ንወጋሕታ ፋክት ኣብ ዝሃቦ ሓበሬታ፣ እቲ ዝተባህለ ክሲ ድማ መሰረት ዘይብሉ ብምባል እዩ ነጺግዎ። እዚ ክስታት ፍጹም መሰረት ዘይብሉን ምስ ኤርትራ ዝኾነ ዝምድና የብልናን፣ ከምዚ ዓይነት ጸብጻባት ዝድርኹ ጉዳይ ክርድኡኒ ኣይኽእሉን እዮም ክብል ገሊጹ ኣሎ። ኣብ ቀረባ እዋናት ኣብዚ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ቀጥታዊ ምብጻሕ ናብ ኣፍደገ ባሕሪ መደባቱ ምእዋጁ ስዒቡ፣ ኣብ መንጎ መንግስታት ኢትዮጵያን ኤርትራን ዝነበረ ወጥሪ ዝያዳ ተጋዲዱ እዩ ዘሎ። ኣብ እዋን ኲናት ኣብ ልዕሊ ትግራይ መሓዙት ዝነበሩ ክልቲኦም መንግስታት ተጻባእቲ ዘረባታት እናተለዋወጡ፣ ኣብዚ ሕዚ እዋን ኣብ ሓያል ምስሕሓብ እዮም ኣትዮም ዘለዉ። ኣብዚ ዝዓቢ ዘሎ ስክፍታታት ዞባ ብዛዕባ ምንስዕራር ግጭት ስዒቡ፣ ክልቲኦም ወገናት ኣብ ልዕሊ እቶም ኣብ ውሽጢ ውድብ ህወሓት ተኸፋፊሎም ዝጸንሑ መራሕቲ ህወሓት ጽልዋ ከሕድሩ ይጽዕሩ ከም ዘለዉ እዮም ተዓዘብቲ ዝገልጹ። ነዚ ስዒቡ ብፕሬዚደንት ትግራይ ነበር ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ነቲ ግዝያዊ ምምሕዳር ብሓይሊ ንምእላይን ንፌደራላዊ መንግስቲ ንምብዳህን ምስ ኤርትራ ምሕዝነት ይደሊ ኣሎ ዝብል ክስታት እናተሰምዑ መጺኦም ኣለዉ። ይኹን እምበር ህወሓት ውሽጣዊ ፍልልያት ብሰላማዊ መንገዲ ንምፍታሕ ፍሉይነት ከም ዘለዎ ኣቶ ኣማኑኤል ኣሰፋ ተዛሪቡ። ከምቲ ኣቐዲምና ዝገለጽናዮ ይብል ኣይተ ኣማኑኤል፣ ዝኾነ ይኹን ፍልልይ ብስልጡን ፖለቲካዊ ኣገባብ ክንፈትሖ ድልዋት ኢና። ሓይሊ ምጥቃም ወይ ዓመጽ ኣየድልን እዩ። ፍልልያትና ብሕጋውን ፖለቲካዊ መንገዲ ክንፈትሖ ኢና እዩ ክብል እዩ ተዛሪቡ ዘሎ። ህወሓት ኣብ ስምምዕነት ምቁራጽ ተጻብኦታት ዘለዋ ተወፋይነት ደጊሙ ዘረጋገጸ ኣቶ ኣማኑኤል፣ እቲ ውድብ ኣብ ትግራይ ዘላቒ ሰላም ንምርግጋጽ ኣብ ሙሉእ ኣፈጻጽምኡ ትኹረት ሂቡ ይሰርሕ ከም ዘሎ እዩ ገሊጹ። ትሕቲ ስምምዕነት ምቁራጽ ተጻብኦ ዘለና ዕማምን ግቡእን ሙሉእ ብሙሉእ ንርድኦ ኢና። ዝኾነ ይኹን ዞባዊ ምዕባለታትን ዝቕየር ፖለቲካውን ዳይናሚክሳትን ተሃልዩ ኣካል ናይዚ ኣይኮንናን ኣይንኸውንን ኢና እውን ክብል ገሊጹ ኣሎ። ንሕና ናብ ዝኾነ ሓይሊ እንውግነሉ ወይ ድማ ተወሳኺ ግጭት ክንዋፈር ዝገብረና ምኽንያት የለን። ሙሉእ ኣተገባብራ ስምምዕነት ፕሪቶርያን ምርግጋጽ ፍትሒ ኣብ ትግራይ ዝተፈጸሙ ግፍዕታትን ካብኡ ዝሰገረ ኣጀንዳ የብልናን ብምባል ወሲኹ ገሊጹ ኣሎ ኣይተ ኣማኑኤል። ካብ ኣዛዚ TDF ጀነራል ታደሰ ወረደ ርእይቶ ንምርካብ ዝገበረቶ ጻዕሪ እውን ከም ዘይሰመረላ ወጋሕታ ፋክትስ ጸብጺባ ኣላ። እዚ ከምዚ ኢሉ እንከሎ፣ ወታደራት ሻዕብያ ናብ ከባቢ ዶባት ዞባ ማእከል ራማ ዓዲ ኣርባዕተ ብምእታው ተደጋጋሚ መጥቃዕትታት ይፍጽሙ ከም ዘለዉ ነበርቲ ገሊጾም። ካብ መስከረም ናብዚ ጥራሕ ወታደራት ሻዕብያ ሓሙሽተ ሰባት ቀቲሎም፣ ዝጨወይዎም ድማ ልዕሊ 30 ሰባት ደሃዮም የለን ክብሉ እዮም እቶም ነበርቲ ወረዳ ራማ ዓዲ ኣርባዕተ ገሊጾም ዘለዉ። ጸገም ጸጥታ ኣለና ኢልና ንግዝያዊ ምምሕዳርን ቢሮ ጸጥታን ሰላምን ኣመልኪትናን ዛጊድ ዝረኸብናዮ ስግኣት ዝቕንጥጥ ምላሽ የለን እዩ ኢሎም እቶም ወገናት። እቶም ወገናት ለካቲት 19 2017 ዓመተ ምህረት ኣብ ዝሃብዎ ርእይቶ፣ ወታደራት ሻዕብያ ለካቲት 15 2017 ዓመተ ምህረት ናብ ምምሕዳር ከተማ ራማ ዓዲ ኣርባዕተ፣ ጣብያ ማይ ወዲ ዓምበራይ፣ ቁሸት ክሳድ ሓንሰ፣ ፍሉይ ቦታ ዓዲ በርበረ፣ ሰራዊት ዘሊቖም ብምእታው ሸውዓተ ወገናት ዓፊኖም ልዕሊ 500,000 ዝግመት ንብረት ድማ ውሒሎምን ኣቃጺሎምን ክብሉ እዮም ከሲሶም ዘለዉ። ወታደራት ሻዕብያ ካብ ስናይፐር ክሳብ ክላሽ ዓጢቖም ናብ ከባቢኦም ብምእታው ተደጋጋሚ መጥቃዕትታት የብጽሑሎም ከም ዘለዉ እዮም ዝሓበሩ እቶም ወገናት። ዝምልከቶም ኣካል ሓለዋ ክገብረሎም ሓቲቶም ኣለዉ። ቴክቫ ኢትዮጵያ ብቋንቋ ትግርኛ ከም ዝጸብጸበቶ ተኾይኑ፣ ንሚድያታት መንግስቲ ኣብ ከተማ ኣዲስ ኣበባ ብትግርኛ ኣብ ዝተፈላለዩ እዋናዊ ኩነታት ዝሃበ ዶክተር ኣብርሃም በላይ፣ ሓይልታት ጸጥታ ትግራይ ዶባት ትግራይ ክሕልዉ ኣይከኣሉን እዮም ክብል ኣዘራራቢ ርእይቶ ሂቡ ኣሎ። መንግስቲ ፌደራል እውን ሰራዊት ክነእቱ እንተበለ ኣይፈቕዱን እዮም ዝብል ኣዘራራቢ ርእይቶ ዝሃበ ዶክተር ኣብርሃም በላይ፣ ንሓይልታት ጸጥታ ትግራይ ነቲ ኣብ ደቡብ ዘሎ ህዝቢ ድሕነት ክሕልዉን ሉዓላውነት ክሕልዉን ኣይከኣሉን እዮም ክብል እዩ ነቒፉ ዘሎ። ይኹን እምበር፣ ብመሰረት ስምምዕነት ፕሪቶርያ፣ ሉዓላውነት ዓለም ለኻውያን ዶባት ትግራይን ኤርትራን ይኹን ካልኦት ድሕነትን ህዝብን ኣብ ዶባት ዘለዉ ክሕልዉ ሓላፍነት ዝተቐበለ መንግስቲ ፌደራል ምዃኑ ዝፍለጥ እዩ። ብርግጽ፣ ምክትል ፕሬዚደንት ግዝያዊ ምምሕዳር ትግራይ ጀነራል ጻድቃን ገብረትንሳኤ ቅድሚ ኣዋርሕ ኣብ ድምፂ ወያነ ኣብ ዝሃቦ ቃለ መሕትት፣ ሰራዊት ኢትዮጵያ ናብ ዶባት ትግራይ፣ ኢትዮጵያን ኤርትራን ኣትዩ ክሕሉ ኣለዎ፣ ሉዓላውነት ድሕነትን ህዝቢ ከውሕስ ሓላፍነት ኣለዎ ኢሉ ርእይቶ ኣብ ዝሃበሉ ብወገን እቲ ቤት ጽሕፈት ህወሓት መሰረት ዝገበረ ብዶክተር ደብረጽዮን ዝምራሕ ጉጅለ ህወሓት ግን ብክሕደት እንትኸስዎ እዮም ተራእዮም። ሰራዊት ምክልኻል ኢትዮጵያ ብመሰረት ስምምዕነት ፕሪቶርያ እቶም ዶባት ክሕልውን ድሕነት ህዝቢ ከውሕስን ሓላፍነቱ ብዘይምውፅኡ ነቐፌታ ዝቐርበሉ ዘሎ ኮይኑ፣ ድሕሪ ስምምዕነት ፕሪቶርያ ኣብ ዝቐጸለ ልዕሊ ሓደ ዓመት እዋን እውን ሰራዊት ምክልኻል ካብ ብዝበዝሓ ዶባት ከባቢታት ትግራይ ሓይሉ ስሒቡ ናብ ትግራይ ከም ዝተጓዓዘ ዝፍለጥ እዩ። ርእይቶ ዶክተር ኣብርሃም በላይ እንትቕጽል ግን ሓይሊ ጸጥታ ትግራይ ሰራዊት ምክልኻል ክሳብ ዝኣቱ ኣይሓለወን ዝበለ ኮይኑ፣ እንተኾነ ግና ንዓና ግና ይኸሰና እዩ ይብል። ሻዕብያ ካብ ሉዓላዊ መሬትና እውን ክወጽእ ኣለዎ ክብል እዩ ተሰሚዑ ዘሎ። ሻዕብያ ኣብ መሬት ትግራይ ኣሎ፣ ትኽክል ኣሎ። ሻዕብያ ካብ መሬት ትግራይ፣ ካብ ሃገርና፣ ካብ ግዝኣት ሃገር ክወፅእ ኣለዎ፣ 100% ክወፅእ ኣለዎ። ኣብ መሬትና ወሪሩ ሒዙ ኣሎ ይብሉ እዮም። ካብቲ ወሪርዎ ዘሎ ከባቢ ክገልህ፣ ኣብ ገገሊኡ ከዓ እቲ ባዶ እውን ኮይኑ እናሃለወ እኳ ቢያንስ እቲ ሓይሊ ተቐሚጡ እናሃለወ ክፀንሕ ዝገብርዎ ምንቅስቃስ ግን የለን። እዚ ማለት ግጭት ይፈጠር ማለት ኣይኮነን። ምንም ምስ ግጭት ዘተሓሕዞ ጉዳይ ኣይኮነን። ክፍቲ ዝኾኑ ቦታታት ክሽፈኑ ኣለዎ። ናይ ፌደራል ሓይሊ በቲ ዝተስማዕማዕናዮ መሰረት ተመሊሱ ናብቲ ቦርደር ክሻዕ ዝምለስ፣ ባዕል እቲ ጸረ ጸጥታ መዋቕር ናይ ትግራይ ናብ ተን ከባብታት ተንቀሳቒሱ ቦታታት ሒዙ ማኔጅ እናገበረ ክጸንሕ ኣሎ። ንሕና ንኣቱ እውን ኣይትእተው። ባዕሉ ሓሊኻ ጽናሕ እውን ኣይሕልን። ግን ክሲ ግን እናኸሰሰ ይውዕል ማለት። ድሒሩ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ብቤት ጽሕፈት ኣቢሉ ዝዘርግሖ መግለጺ ከም ዘመላኸቱ ድማ፣ እቲ ጉጅለ ብሄራዊ ክሕደት ኢሉ ዝፈረጆ ብኣቶ ጌታቸው ረዳ ዝምራሕ ግዝያዊ ምምሕዳር ቅድሚ ኣዋርሕ ኣቢሉ ዝጠጀኦ ሓሶትን ጸለመን፣ ሕዚ ሃገራውን ዓለም ለኻውን መልክዕ ንምትሓዝ ብምፍታን ህወሓትን ሰራዊት ትግራይን ምስ መንግስቲ ኤርትራ ብሕቡእ ርክባት ከም ዝጀመሩ ኣምሲልካ ምግዋሕ ፍጹም ካብ ሓቂ ዝረሓቐን ዝኾነ ዓይነት መረዳእታ ክቐርበሉ ዘይኽእልን ጥራሕ ዘይኮነስ ተቐባልነት ዘይብሉ ጠቐነ እዩ ክብል እዩ ገሊጽዎ ኣሎ። ብሽም ኣፍሪካ ኢንተለጀንስ፣ ኦሮሚያ ሚድያ ኔትወርክ ከምኡ እውን ላዕለዎት ሓለፍቲ መንግስቲ ኢትዮጵያን ኣብ ርሑቕን ቀረባን ዘለዉ ኣባላት ጉጅለ ብሄራዊ ክሕደትን ህወሓትን ሰራዊት ትግራይን ኣንጻር መንግስቲ ኢትዮጵያ ንምስላፍ ምስ መንግስቲ ኤርትራ ይራኸቡ ኣለዉ ዝብል መቋረጺ ዘይብሉ ጠቐነታት ብምግዋሕ ኣንጻር እዚ ዝተጀመረ መስርሕ ሰላም ቅኑዕ ምንቅስቓስ ክገብሩ ይረኣዩ ኣለዉ ክብል እዩ ነቒፉ ዘሎ። እዚ ጠቐነ ሕቡእ ሽርሒ ዝተሸከመ ኣንጻር ስምምዕነት ፕሪቶርያ ምዃኑ ህዝቢ ትግራይ፣ ህዝቢ ኢትዮጵያ፣ ማሕበረሰብ ዓለምን ብግቡእ ክግንዘቦ ይግባእ ይብል እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ቤት ጽሕፈት ህወሓት ዝዘርግሖ ሓበሬታ። ህወሓት ሰራዊት ትግራይ ኮነ ህዝቢ ትግራይ ይብል ስምምዕነት ፕሪቶርያ ብምሉእነት ብምፍጻም ኣብ ትሕቲ ልዕልነት ሕጊ ዝተሰረተ ውሑስ ሰላም ካብ ምርግጋጽ ወጻኢ ካሊእ ሕቡእ ድሌትን የብሎምን ይብል። እንተኾነ ግና ስምምዕነት ፕሪቶርያ ብግቡእ ብምፍጻም ሃገራውን ከባብያውን ውሑስ ሰላም ዘምጽእ ዕድል ኣብ ክንዲ ንምፍጣር ብዕራይ ወለደ ዝኾነ ጠቐነ ብምግዋሕ ንህዝብን ማሕበረሰብ ዓለምን ብምድንጋር ካሊእ ሕቡእ ድሌትካ ክትፍጽም ምፍታን ፍጹም ሓላፍነት ዝጎደሎም ኣካይዳ ምዃኑ ከነዘኻኽር ንደሊ ይብል። ህወሓት ሰራዊት ትግራይን ህዝቢ ትግራይን ካብ ምፍራም ስምምዕነት ፕሪቶርያ ክሳብ ሕዚ ንሰላም ዘለዎም ባህግን ቆራጽነትን ብተግባር ንምርኣይ ንኹሉ ዓይነት በደላት ጸገማትን ተጻዊሮም ተስፋ እዮም ዝጽበዩ ዘለዉ ዝበለ እቲ መግለጺ፣ ኣብ መስርሕ ሰላም ተስፋ ኣይንቖርጽን ኢልና ንውሽጣውን ግዳማውን ሽርሕታት ተጻዊርና ኣብ እንሰርሐሉ ኩነታት እንዳሃለና ሎሚ እውን ከም ትማሊ ዘይኮነ ምስሊ ብምትሓዝ ኣንጻር መስርሕ ሰላም ምንቅስቓስ ቀልጢፉ ክእረም ይግባእ ይብል። ከም ውድብ ድማ ይብል እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት፣ ሕዚ እውን ንሰላም ዘለና መትከላዊ መርገጺ ዝኾነ መልክዕ ኣይልወጥን ኢሉ ኣሎ። ካብዚ ብምብጋስ ምስ ኩሎም ጎረባብቲ ክልላትን ሃገራትን ህዝብታት ሰላም ንምርግጋጽ ንምውሓስን ጻዕርና ክቕጽል እዩ ክብል ገሊጽዎ ኣሎ። ክልላዊ፣ ሃገራውን ከባብያውን ጸገማትና ንምፍታሕ እቲ ቁልፊ ነገር ድማ ስምምዕነት ፕሪቶርያ ብኣግባቡ ምፍጻም ስለ ዝኾነ ኩሎም ዝምልከቶም ኣካላት ብዕቱብ ንክሰርሕ ጻውዒትና ነቕርብ ክብል እዩ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ቤት ጽሕፈት ህወሓት ዝዘርግሖ ሓበሬታ ከም ዘመላኽቶ እንተኾይኑ። ቢሮ ሰላምን ጸጥታን ትግራይ ግብረ መልሲ ካብ ዞባ ደቡብ ምብራቕ ትግራይ ተዋሂቡ ኣሎ። ሰራዊት ትግራይ ኣጀንዳታት ህልውና ህዝቢ ትግራይ ተቐኒቱ ጫፍ ብልሒ መኸተና ኮይኑ ዘገርም ጅግንነት ንምእማኑ ዘጸግም መስገደላት ሓሊፉ ህዝቢ ትግራይ ካብ ጽንተት ዝተኸላኸለ ጸላእትና ናብ ዙርያ ጠረጴዛ ክመጹ ኣገዲዱ ውዕሊ ሰላም ፕሪቶርያ ክፍረም ዝገበረን ሕዚ እውን እንተኾነ እንኮ መደራደሪ ዓቕሚ ህዝቢ ትግራይ ኮይኑ ዝኸፍአ ናብራ ይደፍእን ውልቀ ጣጥኡ ትሕቲ እዚ ሰሪዑ ይቃለስን ከም ዘሎ ነጋሪ ዘድልዮ ናይ ኣደባባይ ሓቂ እዩ ዝበለ ምምሕዳር ዞባ ደቡብ ምብራቕ ትግራይ ይኹን እምበር ገለገለ ናይቲ ሰራዊት ኣመራርሓ ናይ ውልቀን ጉጅለን ድሌታቶም ንምፍጻም ኣብ ዝገብርዎ ምንቅስቓስ ዝቐርብ ተቓውሞ በቲ ጅግና ሰራዊትና ተሸፋፊንካ ክሕለፍ ዝግበር ዘሎ ሸቓጥ ግዜኡ ዝሓለፎ እዩ ክብል እዩ ገሊጹ ዘሎ። ኣብ ወረዳ ሰሓርቲ ጣብያ ኣዲስ ኣለም ዘጋጠመና ብህዝብኻ ናይ ምትኳስ ተግባር ስዒቡ ዘይዛሪ ጸለመ ንምንታይ ዝብል ኣርእስቲ ዘውጽኦ መግለጺ ናይዚ ኣካይዳ መቐጸልታ ምዃኑ ርዱእ እዩ ይብል እቲ ምምሕዳር። ሰራዊት ናይ ባዕሉ ልኡኽ ዘየፍጽም ንምንታይ መሳርሒ ሓደ ጉጅለ ይኸውን? ከይዱ ከይዱ ድማ ውሱናት ኣመራርሓ እዚ ብግልጺ ናብ ህዝቡ ክትኩስ ይገብርዎ ኣለዉ። ስርዓት ኣትሕዙልና ኢሉ ሕቶ ንዘቕረበ ህዝቢ ኣብ ክንዲ ጥርዓኑ ሰሚዕኻ ኣጻሪኻ መስተኻኸሊ ስጉምትታት ምውሳድ ካብዝን ካብትን ዝተኣኻኸቡን ብገንዘብ ዝተገዝኡ ስራሕቲ ድራማ ኢሉ ህዝብና ካልኣይ ዜጋ ከም ዝኾነን ተዓዳግን ገይሩ ኣብ ልዕሊ ህዝብና ግና ዘለዎ ንዕቐት ብምንጽብራቕ ዝተበደለ ህዝቢ ከም በዳሊ ተቖጺሩ ንብዓቱ ዝምንጠለሉ ሓላፍነት ዝጎደሎ ህዝባዊ ውግንንኡ ዝዘንግዐን መግለጺ ኣውጺኡ ኣሎ ክብል እዩ ዞባ ምምሕዳር ደቡብ ምብራቕ ንቢሮ ሰላምን ጸጥታን ትግራይ ነቒፉ ዘሎ። እዚ ነውራም ዝበሎ መግለጺ ድማ ካብ ሓደ ንህዝቢ ኢሉ ዝተጣየሸ እሞ ድማ ሰላምን ጸጥታን ዝብል ስያመ ዝሓዘ ቢሮ ትጽቢት ዝግበረሉ ኣይነበረን ዝበለ ኮይኑ፣ እዚ ትካል ንመራሕቱ ክመስል ግድን ስለ ዝኾነ ኣብ ልዕሊ ህዝቢ ዞባ ደቡብ ምብራቕ ዘለዎ ንዕቐትን ጽልኣትን ዝሓዘ መግለጺ ብኣግኡ ክእርሞ ጸዊዑ ኣሎ። እዚ እንተይኮነ እንተተሪፉ ግን ክብሪ ህዝቢ ክንዕቅብ ክንብል ዘድሊ ቃልሲ ክንገብረሉ ኢና ይብል እቲ መግለጺ። ኣብ መወዳእታ ሰራዊት ናይ ህዝቢ ትግራይ ሰራዊት እዩ እንትበሃል እንኮላይ ናይቲ ዝጠርዐን ዝተበደለን ህዝቢ እምበር ህዝቢ ዞባ ደቡብ ምብራቕ እውን ምዃኑ ክዝንጋዕ ከም ዘይብሉ ብምግላጽ፣ ርካሽ ናይ ገለገለ ሰባት ጠቕሚ ጉጅለ ክበሃል ተደጋጋሚ ሰራዊትና ኣይጽልመሉን እንዳበልካ እከይ ተግባራትካ ክትሓብእ ዝግበር ምንቅስቓስ ደው ክብልን በዓል እከይ ተግባር ድማ ርእሱ ክኢሉ ይቃለስ እንዳመዓድና እቲ ሰራዊት ጨፍጫፊ ከም ዝኾነ ምስ ናይ ማርያም ደንገላት ወዘተ ግፍዕታት እናዛመድካ ናይ ጸላእቲ ተግባር ይፍጸም ኣሎ ተባሂሉ ተጸሊሙ ዝብል ዝቐረበ ክሲ እቲ መግለጺ ዘውጽአ ኣካል እቲ ሰራዊት ከምኡ ዓይነት ሰራዊት ክኾነሉ ካብ ዘለዎ ድሌት ሓሊፉ ንህዝብን ምምሕዳርን ዞባ ደቡብ ምብራቕ ዘይምልከት ክሲ ምዃኑ ህዝብን ምምሕዳርን እቲ ዞባ ኣብ ሰራዊት ዘለዎ እምነት ትማሊ ይኹን ሎሚ ኣብ ቦትኡ እዩ ክብል እዩ ብ19 ለካቲት 2017 ዓመተ ምህረት ዝዘርግሖ መግለጺ ምምሕዳር ዞባ ደቡብ ምብራቕ ትግራይ ኣፍሊጡ ዘሎ። ኣብ ዞባ ሰሜን ምዕራብ ትግራይ ዘጋጠመ ዕስለ ኣንበጣ እዚ እውን ኣብ ልዕሊ ሃፍቲ ተፈጥሮ እቲ ከባቢ ከቢድ ጉድኣት የብጽሑ ከም ዘለዉ ተገሊጹ ኣሎ። ቤት ጽሕፈት ዘፈር ሕርሻ እቲ ዞባ ከም ዝገለጾ እንተኾይኑ ብ12 ለካቲት 2017 ዓመተ ምህረት ናብ ከባቢታት ሸራሮን ታሕታይ ኣድያቦን ዝኣተወ ወራር ዕስለ ኣንበጣ ኣብ ልዕሊ 1893 ሄክታር መሬት ከም ዝዓረፈ ዝገለጸ ኣማኻሪ ሕርሻ ኣቶ ክብሮም ብስራት ክሳብ ሕዚ ኣብ 307 ሄክታር መሬት ነጸጋ መድሓኒት ከም ዝተገበረ ገሊጹ። እቲ ዕስለ ኣንበጣ ካብ ዝረአ ጀሚሩ ብድምር ኣብ ደኒ 25 ሚእታዊት፣ ኣብ መስኖ ድማ 4 ሚእታዊት ጉድኣት ኣብጺሑ ኢሎም። እቲ ዕስለ ኣንበጣ ናብ ክልተ ቦታታት ከም ዝተመቓለ ዝገለጸ ኣቶ ክብሮም፣ እቲ ሓደ ናይ ጸጥታ ጸገምና ዘለዎም ከባቢታት ኣደመይትን ዓዲ ጸጸርን ብምኻዱ ስራሕቲ ነጸጋ ከም ዘጸገመን፣ እቲ ናብ ከባቢታት ጣብያ ዝባን ገደና ቁሸት ደጉ ዝተመቓለ ዕስለ ግን ምስ ሰብ ሞያ ብምዃን ስራሕቲ ነጸጋ እናተኻየደ ከም ዘሎ ገሊጹ ኣሎ። ቢሮ ሕርሻን ሃፍቲ ተፈጥሮን ትግራይ ንዝነበሮ ሕጽረት ነዳድን መድሓኒትን ብዝግባእ ከም ዘቕረበ ዝገለጸ ኣቶ ክብሮም፣ እቲ ዕስለ ኣንበጣ ዝፈርየሉ ቦታ ካብ ቁጽጽር ክልልን ሃገርን ወጻኢ ስለ ዝኾነ ግን መፍረዪ ቦትኡ ኣብ ኤርትራ እዩ ብምባል ምስ ዝምልከቶም ኣካላት ኣብ ምውዳድ ንቐጻሊ ስግኣት ናይ ዘይኮነሉ ብርኪ ንክሰጋገር ሕዚ እውን ምርብራብን ከም ዘድሊ እዩ ገሊጹ ይብል ጸብጻብ ትግራይ ቴሌቪዥን። ብኻሊእ ዜና ድማ ሓደጋ ነፋሪት ሱዳን ቁጽሪ ዝሞቱ ሰባት 46 ሰባት በጺሖም ኣለዉ። እቲ ዘጋጠመ ሓደጋ ምሕምሻሽ ነፋሪት ድማ ሓደ ላዕለዋይ ወታደራዊ መራሒ ሰራዊት ሱዳን እውን ምማቱ ተረጋጊጹ ኣሎ። ኣብ ርእሰ ከተማ ካርቱም ብዘጋጠመ ምውዳቕ ነፋሪት ብውሑዱ 46 ሰባት ከም ዝተቐተሉ እዩ መንግስታዊ ማዕኸን ዜና ሱዳን ጸብጺቡ ዘሎ። ወታደራዊት ነፋሪት ኣብ ኦምዱርማን ኣብ ዝርከብ መንበሪ ኣባይቲ ዝርከቦ ከባቢ ከም ዝወደቐት እውን እቲ ጸብጻብ ኣመልኪቱ ኣሎ። ሰራዊት ሱዳን ኣብ ዘውጽኦ መግለጺ፣ እታ ነፋሪት ካብ ከባቢ ካርቱም ዝርከብ ወታደራዊ መዕርፎ ነፈርቲ ዋዲ ሴድና ክትብገስ ኣብ ዝፈተነትሉ ከም ዝተሓምሸሸት እዩ ኣመልኪቱ። እቶም ግዳያት መኮንናት ዝርከቦም ኣባላት ሰራዊት ሲቪላትን ምዃኖምን እቲ ሓበሬታ ጠቒሱ ኣሎ። ሎሚ ምሸት ሓንቲ ካብ ነፈርትና ካብ መዕርፎ ነፈርቲ ዋዲ ሴድና ክትብገስ እንከላ ተሓምሺሻ ኣላ ይብል መግለጺ ሰራዊት ሱዳን። ጠንቂ ናይታ ስራሕቲ ሩስያ ዝኾነት ኣንቶኖቭ ዝዓይነታ ነፋሪት እንታይ ምዃና ብንጹር ዋላ እንተዘይተፈለጠ፣ ገለ ሓበሬታታት ግን ቴክኒካዊ ምኽንያት ከም ዝወደቐት እዮም ዝገልጹ ዘለዉ። ኣንጻር ሰራዊት ሱዳን ዝዋግኡ ዘለዉ ሓይልታት RSF ሶኒ ንሓንቲ ወታደራዊት ነፋሪት ኣብ ዶብ ዳርፉር ወቒዖም ከም ዘውደቕዋ ገሊጾም እዮም። ሰብ መዚ ጥዕና ሱዳን ነቶም ኣብቲ ናይ ትማሊ ምሸት ምሕምሻሽ ነፋሪት ዝቖሰሉ ቆልዑ ዝርከቦም ግዳያት ናብ ሆስፒታል ካርቱምን ኦምዱርማን ከም ዝወሰድዎም ኣፍሊጦም ኣለዉ። ኣብቲ እታ ነፋሪት ዝወደቐትሉ ከባቢ ሓያል ኣባይቲ ዓንዩ ከም ዘሎ መሰኻኽር ዓይኒ ብምጥቃስ AFP ጸብጺቡ ኣሎ። ብሰንኪ እቲ ዕንወት እውን ኣብቲ ከባቢ ኣገልግሎት ኤሌክትሪክ ከም ዝጠፍአ እዩ ተገሊጹ። ላዕለዋይ ወታደራዊ ኣዛዚ ሓደ ካብቶም ዝሞቱ ግዳያት ምዃኑ እውን ሮይተርስ ብኻሊእ ገጽ ጸብጺቡ ኣሎ። ክቡራትን ፍቱዋትን ተኸታተልቲ ዜናታት ናቲ ሚድያ፣ ነዚ ሰዓት ዘተኣኻኸብናዮም ሓደሽትን እዋናውን ምዕባለታትን ዝርዝር ዜናታት ነዚኦም ይመስሉ ነይሮም። ንምክትታልኩም ኣዚና ነመስግን። ሰላም።